ተለውጥ ከባባ አየር ንምውጋ ህጹጽ ስጉምቲ ለውጥ የድል ክብሉ ፕሬዝዳንት ታዬ አጽቀሥላሴ ተዛሪበው ህዝቢ ዞባ ዳውሮ ዓብይ ግድብ ዳሰ እንትነት ካብ ፈለማ ጀሚሩ ንቁሕ ተሳትፎ ከም ዝነበሮ ነበርቲ ተካባቢ ገሊጾም ካብ ዜና ወፃኢ ቻይና ሎሚ ኣብ ዘቕረበቶ ወታደራዊ ምርኢት ሓደሽቲ ኣጽዋራት ኩናት ዕላው ገይራ سلام طعنا بالله يسخوركم تملكتنا كما يتمسيو لكع ساعات حدا خوينو كم تلمد ما د زينا حزنا مصينا لنا زيناتات اندامراخم ساهم طنه انا ابراهيم فسايم فلما بحصرت زيناتاتنا كنجمر كالاي عالم لخ صومنا لوطي كاب اير اب كتما اديس ابابا ماخل عالم لخ كونفنشن مكياد جميرهم ابتي مخفتي سنه سرعات بريزيدنت تايي أصقሥላሴ ابو منبر كوميشن حبرت افريكا محمود علي يوسفن لعلوت حلفت سرا حجراتن اهغراوي تكالاتن ترخيبملهم بريزيدنت تايي أصقሥላሴ ابتي مدرخ كم زبلو افريكا اب صعنتو لوط كاب اير زلوا غده تحوت يكون بر بصعنتو لوط كاب اير غنا واغا انخفلت ياتركب مسكاك حيز غون زلو صعنتو لوط كاب اير نموغا ህጹጽ ስጉምቲ ለውጥ የድል ክብሉውን ፕሬዝዳንት ታዬ ገሊጾም እዮም በዚህ ድማ አፍሪካ ንዝሕደስ ቴክኖሎጂ አድላይ ዝኾነ ሃፍቲ ተፈጥሮ ዘለዋ ብምዃና ኣብ ንብረት አየር ዓለም ግደ መሪሕነት ክትጻወት ከም ዝግባእ ኣገንዚቦም ንኹሉ ዘማእከለ ፍትሓዊ ዝኾነ ፖሊሲ ከባቢ አየርን ሓገዝ ገንዘብን ክትግበር ድማ ጻውዒት ተቕሪቦም ኣለዎም ብተመሳሳሊ ካልኣይ ጉባኤ ለውጢ ከባቢ አየር አፍሪካ ካብ ዕለት 3 كساب حمشت باغمين 2017 عام تبرت ناي افريكان كالوت مراحت هاجراتن حلف تسرح عالم لقه تكالاتن اب استرخبلو ككايدو تباهيلوم قدماي منستر ابي احمد نمبل 1500 بعال مولد ناي انكوا عبصحكم ملختي ام حلاليفهم لهم توم قداماي منستر زمحلالفو ملختي ناي انكوا عبصحكم ملختي كم صعب قريب لهم انكوا نمبل 1500 بعال مولد عبصحكم ناي عبيتي بعال نخبر ناي اياتاتنا ارآيا نصعب مخنيات غيرنا انتاي كم سرحو انتاي كم زمرو بدوتات بخمي سغيروم تاريخ انالعلنا كنمحارلو مينام بعال مولد انت نخبر ناي نبي محمد صعوم اب نبعلو لوان كاب هيوتهم نمهارينا فتنا زتساغرلو برتعم معنا يخون بزعبه تمرتي راسنا نفتشلو يوم نايلومي بعال زخبر درو 2017 عام تمرت اب انزازملو اوانيوم ابزي اوان ازي كاب تعقستن فلطاتن زحشم كوهاهاد زغبو نغرات يالن زبل ناي نبي قال نذكر فلطات برهان كويني مرح تعقست دما نفتناتات بصنعات كنسغري غبرنا زي كاب نبي محمد سعوه تماهيرنا انام كمتي زبلو اغراب انداتخلنا معالتي فردي انت مصيوم دو كيبلنا فلسي متكال قصل كم زبلوم والاون فتناتات يبزحون انقفاتات يفطرون كساب موداتا نهاجرنان حزبنان صبق مسرح كنقصلينا اب مدرن اب سماين نسبات زخبر حزبي كاب زطقم سناي غبري زبلص يلن نزي بعال مولد زخبرو مسلم وغناتي نزمص عامت كمي غيرنا بالله عزيز فوتو سناي تغوارات كم انحلفهم بمدلاو كعلو تسفا يغبر 2018 براخ ኢትዮጵያ بكل مداي እንጽንዓሉ ዓመት بمخانم رحس بعال مولد يخنلكم ኢትዮጵያ بصعر دقات حفيران تخبيران نزل عالم تنبر فطاري نኢትዮጵያን ህዝባን ይባርክ ታላቁን የልማት ህልማችንን በሚሌኒየም ግድባችን አማካይነት እውን የምናደርግበት አዲስ ዘመን ተበስሯል። የኢትዮጵያ አቋም ፍትሃዊ ዘመናዊ
እንደዚሁም ደግሞ የጋራ ተጠቃሚነትን የሚያጎለብት የ21ኛው ክፍለ ዘመን አስተሳሰብ ከመሆኑ ጋር ተያይዞ በዓለም አቀፍ መድረክም አሸናፊ የሆነ አስተሳሰብ ይዘናል የሚል እምነት ነው ያለው። በጣም ታላላቅ ህልሞች እና ስራዎች የኢትዮጵያ መንግስታት የቀድሞ መሪዎች የሚደነቁበት ስራ አንዱ ህዳሴ ነው። የመቻላችን ሚስጥር አፍሪካውያን ወንድሞቻችን የመቻልን ጫናን ተቋቁሞ የራስን ሀብት ማልማት መቻላችን ለብዙ ነገር ተምሳሌትነት ይሆናል። ታላቁ ኢትዮጵያ ህዳሴ ግድብ ቶሎ በሞላ ቁጥር ኢትዮጵያ የምታገኘው ጥቅም ከፍተኛ ነው የሚሆነው። እያንዳንዱ ዜጋ የራሱን ጊዜና ገንዘብ አውጥቶ የሰራበት ሁኔታ ስንመለከት የኢትዮጵያውያን ዩኒክ ነው። ህዳሴ ግድብን ስመለከት ለኔም ከህልውናም በላይ ዋነኛ መሰረት ነው። የታችኛው ተፋሰስ ሀገራት ወንድም የግብጽና የሱዳን ህዝቦች ዛሬ የተጀመረው የኃይል ማመንጨት ስራ ለእናንተም በረከት ነው። ይህ ፕሮጀክት መላው ኢትዮጵያ ህዝብ አይንና ልቡን የጣለበት የጋራ ቁጭት መቋጫ ጫፍ የሚደርስበት። ህዳሴን በንግግር ልገልጠው አልችልም፣ በቪዲዮ ሊገለጥ አይችልም። ህዳሴ ከቪዲዮ በላይ ነው። ህዳሴ ከንግግር በላይ ነው። ዜናና ይቅጽል። ምዝዛም ህንፀት ዓብይ ግድብ ህዳሴ ኢትዮጵያ ንልዕልና ኢትዮጵያ ሓድሽ ታሪክ ምዕራፍ ዝኸፍት እዩ ክብሉ ዋና ዳይሬክተር ቤት ጽሕፈት ፕሮጀክት ምትሕባር እቲ ግድብ ዶክተር አርጋው በርሀ ገሊፆም። ናይ ኢትዮጵያ ዜና አገልግሎት ሃገር ብጥበብ ኣብ ትሕቲ ዝብል መሪ ሓሳብ ኣብ ዘዳለወ ወርሓዊ መርሃ ግብሪ ስነ ጽሑፍ ህዳሴ ብጥበብ ብዝብል መሪ ሓሳብ ሎሚ ኣካይዱ። ኣብቲ መርሃ ግብሪ ሚኒስትር ዴታ ሚኒስትር ባህልን ስፖርትን ረዳት ፕሮፌሰር ነብዩ ባየም ዋና ዳይሬክተር ቤት ጽሕፈት ፕሮጀክት ምትሕባር ዓብይ ግድብ ህዳሴ ኢትዮጵያ ዶክተር አርጋው በርሀ ፍሉጥ ደራስን ተዋሳእን ጌትነት እንየው ሓዊሱ ሰብ ሞያ ጥበብ ገጠምትን አባላትን አመራርሓን ግልጋሎት ዜና ኢትዮጵያ ተረኺቦም እዮም። ዓብይ ግድብ ህዳሴ ናብ ብርሃን እንሰጋገረሉ መግለፂ ኣሰር ሓድነት ናይ ክብሉ ነበርቲ ከተማ መቐለ ተዛሪቦም። ዓብይ ግድብ ህዳሴ ንሕና ኢትዮጵያውያን ሓደ ኮይና ብጽንዓት ብልቦና ከምኡውን ብደምና ተሓባቢርና ዝሰራሕናዮ ሃፍትና እዩ እውን ኢሎም እቶም ነበርቲ ከተማ መቐለ ዓብይ ግድብ ህዳሴ ካብ ጫፍ ናብ ጫፍ ኩሉ ሰብ ዝተሳተፈሉ ሓበራዊ ሃፍትና እዩ ክብሉ ንኢቢሲ ገሊፆም። ደቂ ኣንስትዮ ኣብ ዓውዲ ግብርና ዝበለጸ ተረባሕትን ተሳተፍትን ዝገብር ፕሮግራም 5 ዓመት ኣብቲ ሓዱሽ ዓመት ዕላዊ ከም ዝግበር ሚኒስትር ደቂ ኣንስትዮን ማሕበራዊ ጉዳይን ኤርጎጌ ተስፋዬ ገሊፀን ኣሎም። ሚኒስትር ደቂ ኣንስትዮን ማሕበራዊ ጉዳይን ኤርጎጌ ተስፋዬ ምስ ግልጋሎት ዜና ኢትዮጵያ ኣብ ዝነበረን ጻንሒት ደቂ ኣንስትዮ ገጠር ካብ ዋንነት መሬት ጀሚሩ ተረባሕቲ ዝገብሩ ዝተፈላለዩ ሃገራዊ ፕሮግራማት ተግባራዊ እናተገብሩ እዮም ዝርከቡ። ደቂ ኣንስትዮ ዋንነት መሬት ንምርግጋጽ ምስ ሚኒስትር ግብርናን መዳርግቲ ኣካላትን ብምውዳድ እናተሰርሐ ከም ዝኾነ ብምግላጽ ኣብዚ ሕዚ እዋን ሽፋን ዋንነት መሬት ደቂ ኣንስትዮ 60 ሚእታዊ ከም ዝበጽሐ ድማ ሓቢረን። ከባቢ 90 ሚእታዊ ደቂ ኣንስትዮ ገጠር ካብ ጣብያ ጀሚሩ ኣብ ዘለው ኣወዳድባታት ሕብረት ልምዓት ንክውደባን ናይ ባዕልን ሃፍቲ ንከፍርያን እናተገብረ ከም ዝኾነ እውን ተዛሪበን። እቲ ፕሮግራም ብብርኪ ፈተነ ኣብ ክልል ጋምቤላ ከም ዝጅመርን ኣብ ካልኦት እውን ከም ዝቕጽልን ኣረዲአን። ወደ ኋላ ማን ይመልሰናል? ከእንግዲህ ማን ይገታናል? የህዳሴ ጉዞ ጀምረናል። የህዳሴው ግድብ በሚመለከት የማንንም ጥቅም ለመንካት ሳይሆን የሚገባንን ጥቅም ለማግኘት የምናደርገው ነገር ነው። ጀምረናል፣ ጉዞ ጀምረናል። የኛ ዓላማ ኃይል ማመንጨትን ውሃው ተመልሶ እንደሚሄድላቸው ለፈጥሮ ቆጭታችን አስተሳስሮን ህዳሴያችን ኩራታችን ክፍር ሆኗል በህዳሴው የኢትዮጵያ መንግስት የግብፅም ይሁን የሱዳን ፍላጎት የመጉዳት አንድ ህልም የለውም። ጀምረናል፣ ጉዞ ጀምረናል። የክረምት ጊዜ በጎርፍ ይቸገሩ የነበረው ጉዳይ
በጣም በብዙ እጅ ነው የቀነሰው። ህዳሴ ጉዞ ጀምረናል ጀምረናል ጀምረናል። እንኳን ህዳሴ የትኛውን ፕሮጀክት የሚጠቅም ነገር ካለ የሚቆም ነገር አይኖርም። ጀምረናል ጉዞ ጀምረናል ጀምረናል ጀምረናል። ተበልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም። ህዝቢ ዞባ ዳውሮ ዓብይ ግድብ ህዳሴ እንትነጽ ካብ ፈለማ ጀሚሩ ንቑሕ ተሳትፎ ከም ዝነበሮ ነበርቲ እቲ ከባቢ ገሊፆም ኣሎም። ናይ ሕዚ ወለዶ ንህልውናናን መንነትን ጠጠው ምባል ካብ ኣባይ ክመሃሩ ኣለዎም ይብሉ እቶም ነበርቲ። ናዝሬት በሪሁ ተወሳኺ ኣለዋ። መምህር ዘሪሁን ለማ ኣብ ደቡብ ምዕራብ ኢትዮጵያ ዞባ ዳውሮ ታርጫ ወረዳ ነባር እንትኾኑ ኣብ ህንፀት ዓብይ ግድብ ህዳሴ ኢትዮጵያ ህዝቢ ዞባ ዳውሮ ዝነበሮ ንቑሕ ተሳትፎ ከም ዝስዕብ ይገልጹ። ፕሮጀክቱ የኢትዮጵያ የህዝብ እዚ ፕሮጀክት ካብ ጫፍ ክሳዕ ጫፍ ንኢትዮጵያውያን ዘንቅሐ ብምዃኑ ኣብ ከባቢና እኳ እንትንርኢ ህዝቢ ዳውሮ ኣዴታት ካብ መቐነትን ፈቲሐን መናእሰይ ካብ ናይ ሻሂኦም ቆጢቦም ሓረስታይ ብዕራይ በጊዕ ጤል ብምሃብ ኣብ ህንፀት ግድብ ህዳሴ ንቑሕ ተሳትፎ እናገበረ ኣብዚ በፂሑ እዩ። እዚ ድማ ኢትዮጵያውነትና ንምግላጽ ዝገበርናዮ ጻዕሪ እዩ። ስለዚ ዓብይ ግድብ ህዳሴ መእሰሪ ክሪ ኢትዮጵያውነት እዩ። ብፍላይ ብመንግስቲ ለውጢ እናተሳለጡ ዘለዉ ኢትዮጵያ ዝጨኑ ትካላት ኣብ ምህናጽ ዓበይቲ ተግባራት ተሳሊጦም እዮም። ካልእ ነባሪ እቲ ከባቢ ዝኾኑ ሽማግለ ዓዲ ሻምበል ኣበራ ወልደ ጊዮርጊስ ናይ ሕዚ መንእሰይ ወለዶ ሓድነት ንህልውናን መንነትን ጠጠው ምባልን ካብ ዓብይ ግድብ ህዳሴ ኢትዮጵያ ብምምሃር ዝማዕበለት ኢትዮጵያን ቀጻሊ ወለዶ ናይ ምርካብ ሓላፍነት ከም ዘለዎ ገሊጾም። ኢትዮጵያ መርከቢት ዓሌት ወዲ ሰብ ጥንታዊትን ከም ምዃና መጠን ንታሪኻ ዝምጥን ስራሕ ሰሪሓ ምዝዛማ ከም ሓደ ኢትዮጵያዊ ኩርዓት ይስማዓኒ እዩ ዝበሉ ድማ መምህር ዘሪሁን ለማ እዮም። መተባበር አንድነትን ለሁልና ለማንነት መቆምን ምትሕብባር ሓድነት ንህልውና ንመንነትን ጠጠው ምባል መንእሰይ ወለዶ ካብ ህንፀት ግድብ ህዳሴ ክመሃር ኣለዎ። እቲ ዝዓበየ ድማ ሰሜን ምብራቕ ምዕራብ ክንብል የብልናን። ኣምሓራ ትግራይ ኦሮሚያ ደቡብ ክንብል የብልናን። ኢትዮጵያ ከምቲ ማለን ካልኦት ኣብነት ንኽትከውን ጽባሕ ዝበለጸት ንኽትከውን ሓድነትና ወሳኒ ጉዳይ እዩ። ንጸላእትና ቆሎ ብረት ክንከውን ኣለና። ቆሎ ብረት ክሕይኽ ኣይኽእልን። ስለዚ ንዓና እውን ሓደ እንተደኣ ኮይና ዝኾነ ኣካል ክደፍረና ኣይኽእልን እዩ ማለት እዩ። ንጸላእትና ቆሎ ሓጺን ክንከውን ኣለና። ቆሎ ሓጺን ክሕይኽ ኣይኽእልን። ስለዚ ንዓና እውን ሓደ እንተደኣ ኮይና ዝኾነ ኣካል ክደፍረና ኣይኽእልን ማለት እዩ። ኢትዮጵያ ቀላል ሃገር አይደለችም። ኢትዮጵያ ቀላል ሃገር ይኹንቲ መርከቢት ዓሌት ወዲ ሰብ ጥንታዊት ዘይተገዘአት ዘይትንብርከኽ ሃገር እያ። ዋላ እኳ ሕፅረት ቁጠባ እንተሃለዋ ብናይ ዓርሳ ዓቕሚ ዜጋታታ ካብ ህፃን ክሳዕ ሽማግለ ብምውዳድ ብምትሕብባር ነዚ ዓብይ ፕሮጀክት ጉሁድ ገይራላ። ኢትዮጵያ ናይ ጀጋኑ ሃገር ንምዃና እዚ መርኣያ እዩ። ኢትዮጵያ ኣብ ቂዕላ ተበቲና ፈሪሳ እናተባህለት ናብዚ ብምብቃዓ እዚ ንዓይ ከም ሓደ ዜጋ ዓብይ ኩርዓት እዩ። ዓብይ ግድብ ህዳሴ ኢትዮጵያ መጻ መስከረም 2018 ዓ.ም ከም ዝምረቕ ሓበሬታታት የመላኽቱ። ሕቶ ዘበናት ኢትዮጵያውያን ዝመለሰ ህንፀት ዓብይ ግድብ ህዳሴ ኢትዮጵያ ኣብ ከይዲ ህንፀቱ ካብ ውሽጥን ካብ ደገን ብርክት ዝበሉ ጽዑንቶታት ከም ዝነበርዎ ዝፍለጥ እዩ። ነዞም ዘጋጠሙ ዝነበሩ ጸገማት መንግስትን ህዝብን ከመይ ሰጊርዎም ኣብ ከይዲ ህንፀቱ ግደ ኢትዮጵያውያን እንታይ ይመስል ነይሩ ዝብሉን ካልኦትን ዝድስስ ትሕዝቶ መርሃ ሰላም መረሳም አሰናዲወሎ ተኻትና እንመለስ። መብራት እናገኝ መብራትን ተረኺብና ዕንጨይቲ ምእራይ የለን ሓወይ ንጥቕጥቕ ይሳይነካኝ ትክ ኸይተኸኸኒ ከምዚ ኣገይረ ደቀይ ክምግብ ኢለ እዚ ንዘበን ዝሰገረ ሃንቀውታን ባህግን ኢትዮጵያውያን እዩ። ንተጻብኦ ዝሰርዕ ምንም ዓይነት ዓለም ለኻዊ ሕጊ ኣብ ልዕሊ ዘድሌት የለን። ኣብ ዝተፈላለየ ክሊ ግዜ መራሕቲ ኢትዮጵያ ተፈጥሮኣዊ ጸጋ ሃገር ንረብሓ ዜጋ ንምውዓል ተበግሶ ነይርዎም ጻሕሪ እውን ገይሮም እዮም። ብዓለም ለኸ ሕጊ ዝቃነ ዛዕባ መሰል ምንባር ዜጋታት ዓለም ዝመባጽሑ ዓለም ለኸ ስምምዕ ፍትሓዊ መቐሎ ሓስትሩባታት ኣብ ዘለሉ ነቲ መሰረታዊ ሕጊ ከይተጻብአት ጠለባታ ንምምላእ እትተግህ ኢትዮጵያ ፈተውቲ ሃገራት
ድኽነታ ዘዕርፈላ ጽልዋ ክቐርፉላ ድልውነት ዘይምርኣዮም ነቲ ዛዕባ ካብ ግብፅን ሱዳንን ሃገራት ተፋሰስ ዝዓቀብን ልዕሊ ታጤል ንምባል ልሰርዐና እውን እዩ ግድብ ኣባይ ናይ ህዝቢ ህዳሴ ንምህናፅ ኣብ ዝተተለመሉ እዋን ግርማዊ ቀዳማዊ ሃይለ ሥላሴ ንወለዶ ሃደራ ዝሃብሉ ኣግባብ ኣባይ ተንተርኢሱ ኣብ ልዕሊ ኢትዮጵያ ይበጽሕ ዝነበረ ጽልዋ ብንጹር የርኢ እኛ ክንግድብ እንተልና ኣቕምና ያዓግተና እዩ ንፈተውታ ሃገራት ኣባይ ክንግድብ ደሊና ሓግዙና እንተልናዮም ግብፂ ከይተቐየሞም ፍቓዶም ኣይኮናን መጻኢ ወለዶ ብናይ ባዕሉ ዓቕሚ ካህንጾ እዩ እቲ መጽናዕቲ ብኽብሪ ይቀመጥ ብዙሓት ሩባታት ተጠሊፎም ማእኸላይ መጠን ዘለዎም ግድባት ተሰሪሖም ብሰፈራ ፕሮግራም ጸጋ ሃገር ንምጥቃም ኣብ ዝጻዕረሉ እዋን ሕብረተሰባዊት ኢትዮጵያ እውን ዛዕባ ኣባይ ካብ ኣእምሮ ኢትዮጵያን ኢትዮጵያውያንን ወፂኡ ኣይፈልጥን ብዙሓት ክውል እንካን ሃባን ነይሮም ትንቢት ወለዲ ሰሚሩ ነበር ቀዳማይ ሚኒስትር ሃገርና ኢትዮጵያ ኣይተ መለስ ዜናዊ ኣብ ስልጣን ኣብ ዝነበሩሉ እዋን መጋቢት 2003 ዓመተ ምህረት ጅማሮ ህንጸት እላው ተገብረ ዜጋ በዓቅሙ ይረባረብ ጀመረ የህዳሴ ጉዟችን ቀለስቲ ጉዕዞ ሕዳሰና ባዕልና ሃነጽትን ነደቕትን ባዕልና ፍልፍል ፋይናንስን ኣተሓባበርትን ባዕልና ብሓፈሻ ወነንቲ ጉዕዞ ሕዳሰና ባዕልና ምዃንና ዘርኢ ካርታ ዋንነት እዩ እዚ ሰናይ መበገስን መባጽሕ ዘለዎ ፕሮጀክት ክግበረሉ ካብ ዝግባእ ጥንቃቐ ብዝረሓቐ ኣግባብ ብቕዓት ንዘይብሉ ተቋራጽ ተውሂቡ ቴክኒካዊ ጸገማትን ምፍጣር ኣጋጣሚ ተፈጥረ ነዚ ጸገም ምስ ጸቕጢ ማይን ምጽዋረት ግድብ ይኹን ምስ ዓቕሚ ምሽካም ቱቦታትን ምርኻብ ተርባይንን ብምትሓዝ ሰባት ክገልጽዎ ይድመጽ ብሓፈሻ ዋና ፈጻሚ ስራሕ ዓብይ ግድብ ህዳሴ ኢንጂነር ክፍሊ ሆሮ ነቲ ብድሆ ብኸምዚ ይገልጽዎ እንደዚህ አይነት ግዙፍ ከምዚ ዝኣመሰለ ገዚፍን ሕልኽላኻትን ዘለዎ ፕሮጀክት ልምዲ ዘይብሉ ትዛዓበየ ፍልጠት ዝውነን ስራሕ ብዘይምንም ምድላው ህንጸት ዓቕሚ ምሃብ ኣድላይ ኣይነበረን ቀደም ሰዓብ ኸይዲ ህንጸት ብዘየገናዘበ ኣግባብ ልዑል መጠን ገንዘብ ወጻእ ተገይሩ ካብ ግድብ ህዳሴ ሆለታ ዝተዘርግሐ መስመር ሓይሊ ምንም ግልጋሎት ተዘይሃበ ንዓመታት ደው ምባሉ ዝገልጹ ክቡር ቀዳማይ ሚኒስትር ኣብይ ኣሕመድ እቲ ኸይዲ ኮልዶ ዝተሰርዐ ኩነታት ኣብ ካልኦት ጠለባት ቁጠባ ሓስያ ከም ዘብጽሐ ይሕብሩ በዚህ ፕሮጀክት ብምዝንጋዕ እዚ ፕሮጀክት በዓመት ክንረኽቦ ዝግባእ $1 ቢልዮን ዝግመት ሃፍቲ ኢትዮጵያ ሲናያ ቅድሚ 3 ዓመት ተዛዚሙ እንተዝህሉ $3 ቢልዮን ኣብ ኢድና መሃለዎ እሞ ናይቲ ፕሮጀክት ወጻኢ ብፍርቂ መሊስና መሃለና ጠለብን ትግበራ ንኢትዮጵያ ሕጋውን ፍትሓውን ኮይኑ እንዳሃለወ ኣህጉራዊ ዛዕባ ካብ ኣህጉር ዘሊሉ ኣብ ልዕሊ ኢትዮጵያ ልዑል ዲፕሎማሲያዊ ጸቕጢ ይግበር ጸኒሑ ዝብሉ ነበር ሚኒስተር ማይን ሓይልን ኣምባሳደር ስለሺ በቀለ ብዘይ ምርብራብ ጽዑቕ ዲፕሎማሲያዊ ስራሕ ከም ዝተሰርሐ ይዘኻኽሩ ቀጥታ ተገናኝተን ምንደራደርበት ነበር በአካል እናተራኸብና እንላዘበሉ ኩነታት ነይሩ እቲ ኸይዲ አሜሪካ ኢዳ ክትእትወሉ ዝተደለየሉ ኣግባብ ነይሩ ግብፅን ሱዳንን ነቲ ዛዕባ ናብ ቤት ምኽሪ ጸጥታ ውድብ ሕቡራት መንግስታት ዝወሰዱሉ ኩነታት ነይሩ ኢትዮጵያ ኣብ ዝሓለፉ እዋናት ኣብ ዝተፈላለዩ ዕጥቃዊ መዋጥራት ኣብ ዝነበረትሉ እዋን ካብ 15,000 ዘይበዝሑን ዘይንእሱን ዕጡቓት ግድብ ህዳሴ እማትኦም ገይሮም ብናይ ደገ ሓይልታት ስልጠና ኣብ ውሽጢ ዓዲ ከም ዝተሰርዑን ካብ ምጉዕዓዝ ክሳዕ መባፅሕ ንዘሎ ኸይዲ ንምሕላኽ ጻዕሪ ከም ዝተገብረ ነብሪሆም ክቡር ቀዳማይ ሚኒስተር ነዚ ጸገም ንምቕራፍ ሰራዊት ምክልኻል ዝኸፍሉ ዋጋ የዘንትዉ መሀል ላይ መንገድ ተበላሽቶብን ነበር ኣብ ማእኸል እዚ ስራሕ መንገዲ ተበላሽና ነይሩ ነዚ ዝጽግን ተኾና ታሪክ ክንረክብ ኣይከኣልናን ብዙሓት ኮንትራክተራት ናይቲ ኩነታት ኣጸጋምነት መበገሲ ገይሮም ክሰርሑ ድሌት የነበሮምን ሰራዊት ምክልኻል መንገዲ እንዳጸገነ ብኣማይት ኪሎ ሜትሮ እንዳሰርሐ ፈንጂ እንዳጽረየ ናይ ምጓዓዓዝ ስራሕ እንዳሳለጠ በብኸባቢኡ ኣድብዮም ንዝጸንሑ ተዓጠቕቲ እንዳተዋገ እዩ ነዚ ግድብ ሃኒጽናዮ ብዙሕ ሰዊእናሉ ብዙሕ ደሚናሉ ብዙሕ ነቢዕናሉ ብዙሕ ደኺምናሉ ኢና ሰሪሕና ግድብ ህዳሴ ቀዲሞም ንዝተገልጹ ጸገማት ሰጊሩ ብቁጠባዊ ዓቕሚ ዜጋ ብጸሎት ወለዲ ብንብዓት ወለዶም ዝሰኣኑ ደቅን ስድራን ጀጋኑ ኢትዮጵያውያን ብደም ቀባጽ ዜጋታት ዝተሃንጸን ዝተዛዘመን ኽታም ወለዶ እዩ Adam te Señor
مع زينا بمكتال تركبو تملكتي حزون زيننا يقصل أب كلل تجراي مبل حدش حن حمشتميتين بعل مولد نبي محمد بدمكات مخبار مدلوات مزاموم بريزيدنت حافظاو بيت مخرج قدات اسلمنا تجراي أفليت لهم تي بعل نستتقموا بمحجاز كم زب علون تي بيت مقري قاليسيوم نازريت بريهو كتقربا ونزل ودسم بمنا قوافا يا طيبة مجرة يا طيبة شريفة بعل مولد نبي محمد نايسلمنا حلال حرامن كبين زكاللو بمخانو عبي بعلي لهم بريزيدنت حافظاو بيت مخرج قدات اسلمنا تجراي حاج محمد كحساي. بسم الله الرحمن الرحيم الحمد لله رب العالمين والصلاة والسلام على رسول الله صلى الله عليه وسلم نملأ مسلم محبرة كان حدشهن حمشتميتن عامة مولد نبي محمد سلام تحكم كوليد لي نمبل حدشهن حمشتميتن زخبار يو مولد ذيك نقول كلنا دما كم اسلمنا كل تعبيتي بعلات يهلونا عيدنا عيد الفطرنا عيد الناتحة خالد ما أكل عند سفيرو نبي محمد ولدت يخبر له محل ترما مولد توحيد السلات هذا عوي بعلي مالتي فلذوذي ننعلو رأي الله سبات ناكابرا قناتات ننعلو له جندما نبي محمد إذا كله إذا اسلمنا ذلو حلالو حرامو كل نجارات كبيان لخاله نبي محمد بتجارو يومه نبي محمد لأنا لأمة أمة المحمدية رحمة حزنة حزمنا زيوية أب كلل تجراي كتما مغلا مبل حدشحن حمشميتن عامت بعل مولد نبي محمد بدمو قناتات نمبعل استفلا يوم اللوات ناتسالت أمخانم حج محمد كحساي قليتهم بزي مسار الدمات مسلم محبرسة أطبق مدلا أطبق صراحتي يركب حاموسي يخبر لومي كابدور وجميرو كفتي مجزع داس مسرح كنت بزحت احتي داس صباحيهم اماماتي يفصم له نايتي مساجد تخبر له بانرات التي نبي محمد كودس بخل توسطات عند غيره صبو صراحتي سرح له حمص دما تغلالات مسلم محبرسه في اللعب مغلب حدا بوتا تاكيو انور مسجد لبال بحدا ناي نبي محمد مولد كخبر يوم مالتي اتبعال تخبر كم كل اوان زلوون زي بلو بمكفال كم زخونون حبيرهم يم ونزل ودسم بمنا قوافا يا طيبة مجرة يا طيبة شريفة فلذي ذيك كلنا قل مولد تبهطلا اول مولد نعم جمرتا حمص ناقات كنتلو قاتل جن أبغزو يكون أبي مسجد يكون أب حريماتات يكون أبيت مشايخات يكون مولد 4 ورحي عامت ملو بفلاي ما 4 ورحي زي لله دخلت مولد 4 ورحي بتخطاتلي أبغزو لجبر المساجد لجبر بزحيو خمسي لا ولا يمسيو خمسي ما يقتصر له وانا الناس مولد كنا بهالطلو أنا يتحواس اللي سبات كتلو هيمونتخا بزو مسارات مخاريو زلون زي ولو مكفال انديو ما وش تعب زلو سقومات يكون كله خافتام يكون دخول بحدي مولد لبلا بحدي نزي مدلوات تجاري سلذي تمازبرتي مسلم محبره سبلو عندما كلهم تعدم في املاك مولد لخبر له مالتي بزقات امزي في خالقكم صحول نخل نجر تايو حدا مولد كسل سبتلو بزح سبي لكمو لحامو محكم سانو قوم دما اب كين داخينهم كين دوم تقديدو ماي بالعلي بتحتي ذاتهم نزي اتوم ويدما بقول خالي حجز لليوم ساعات سلسله لك او نحجز مسلسل بروجرام يليو ونزل ودسم بمنا قوافا يا طيبه مجرة زين عداقا يقصل عب كتم أديس أبا مأخل نقدي إكزيبيشنن بازارن عب 4 كيلو باشا ولدي بيت فردن مأخلات حبرة أفريكان عب زركبو مأخلات لومي تخافيت لهم اتي إكزيبيشنن بازارن كنتيبا ممحدار كتم أديس أبا دانيش أبابين لعلو تحلفت سراحتا كتمان عب استرخبو ليو تخافيت زولهم عبتي مأخلات عداقا نمتعي بعال زقونو استفرالي اتاوتات قريبهم يوم
كنتيما أدانيش أبابي أبتي وان كم زبلو أبتي ماخل زي تخفتو مريت نقدن بازارن تتكامتي بغتا مس أفريتي بمتسر أب وان بعال زي فتحاوي وسخ واقاتات نمكل خال زق اليوم أب نزمت بعال كاب استخفتو ماخلات اكزيبيشن بازاراتن بتوساقي أب كلن كفلن كتماتات نمحبر سب بتمتاتاني واقع قحوت زي شتا بازارات كخفة أين تباهيل اللوم تبلكتي حزد ما نب زينات أسجرم تشاينا لومي أب زغربتو تدراو مريت حدش تزورات كينات علاو جيرام مبل 8 عامت بعال عوت أب استفرالي وتدراو مريتات ناتخبره يركب أبتي مريت بريزيدنت تشاينا شي جين بينغ بريزيدنت روسيا فلاديمير بوتين مراحي سمين كوريا كيم جونغ أون حويسو مراحتي 26 هاجراتن حلفتي استفرالي عالم لقتكالاتن ترقيبهم يوم مراحتي تشاينا روسيان سمين كوريان أب حاد مدرق ندرخبو إزي نفلما أوان كم زخونة دما تزاريبهم أبتي وتدراو مريت تشاينا حدشتي ناي نوكلير بالاستيك ميسايلات أوشتي ماوي أكلات انقصاصو عبيت دروناتن كالوت وتدراو مسارحتاتن علاو غير اللام DF-5C DF-26D DF-61 مسايلات كموغن ندادي تتكم تحاجر زقوارصو بلاستيك مسايلات أبتي وتدراو مريز زقربو حدشت مسارحتات كويناتيوم بريزيدنت تشاينا شي أب وانتي سنسرعات حاجروم بقلبوتنياتات شبرخ زي تبلن بزخونة يكون حيلي زي تبدان كم زخونة مقلاتهم آرتين BBC تصيبهم يوم تشاينا أبزي سومن فورم متحبار شانغهاين مدرق محدرة إنشاتيف عالمن كم زت أنا قدت زفلت يوم تبلكتي مع دزينا قدمي مزامناك عند زيناتات زعلت كزخاخركم مسكح حيز خون زلو صعنتو لوط كاب اير نموغا حصص غمت لوط يدل كبلو بريزيدنت تاياس قسلاسي تزاريبهم حزبي زوا داورو عبي قدب داس انتنز كاب فلما جميرو نغوح تساتفو كم زنورو نبرتي تكاب قليصوم كاب زينات اي تشاينا لومي ابزغربتو وتدراو مريت حدش تزورات كينات علاو غيرام باركس تملكتي مع زينا بزي زازم سلام كتالكم عزينا نمسكن سلام